ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ 11 ለካቲት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ፈይሩዝ ሙሴ። ብቐንዲ ኣርእስተ ዜና ፍልም። ኤርትራ መበል 38 ሃገራዊ ፈስቲቫል ባህልን ጥበባትን ህንዲ ትሳተፍ ኣላ። ባህላዊ ፈስቲቫል ኮንድራ ምዕቃብ ባህላዊ ውርሻታት ዓቢ ተራ ከም ዘለዎ ተገሊጹ። ኣብ ንኡስ ዞባ ገልዓሎ እንስሳ ዘገዳም ኣብ ጽቡቕ ኩነታት ከም ዝርከባ ተሓቢሩ። ኣብ መንጎ እስራኤልን ሓማስን ዝተበጽሐ ስምምዕ ምቁራጽ ተኹሲ ክኹለፍ ከም ዝኽእል ይእመት ኣሎ። ኣሜሪካን ሩስያን ናይ ሓምሻይ ወለዶ ነፈርቲ ኲናት ኣብ ምርኢት የሳትፋ ኣለዋ። ኢራንን ቱርክመኒስታንን ቁጠባዊ ዝምድነአን ንምድንፋዕ ዝሕግዝ ስምምዓት ከቲመን። ኤርትራ ብ7 ለካቲት ኣብ ዝተኸፍተ መበል 38 ዓለማዊ ፈስቲቫል ባህልን ጥበባትን ህንዲ 2025 ትሳተፍ ኣላ። ኣብዚ ካብ 51 ሃገራት ዝተዋጽኣ ጉጅለታት ያታዊ ባህልን ጥበባትን ዝሳተፍኦ ዘለዋ ፈስቲቫል፣ ጉጅለ ሃገራዊ ባህሊ ስብሪት ንያታዊ ባህልን ብዙሕነትን ብሄራት ኤርትራ ዘንጸባርቕ፣ ካብ ተዓዘብቲ ኣድናቖት ዝረኸበ መሳጢ ምርኢት ኣቕሪባ። ኣብቲ ምርኢት ኣምባሳደር ኤርትራ ኣብ ሪፓብሊክ ህንዲ ኣቶ ኣለም ጸሃየ ተረኺቡ ነይሩ። ዕላማ ናይዚ ክሳብ 23 ለካቲት ብዝተፈላለየ መሰናድኦታት ዝቕጽል ኣህጉራዊ መድረኽ፣ ሓደጋ ምህሳስ ዘንጸላልዎ ዘሎ መበቆላዊ ጥበባት ውርሻ፣ ባዛር ፍርያት ያታዊ ኢደ ጥበባት፣ ባህላዊ ሳዕስዒት፣ ክሸና መግብን ኣልባሳትን ምልላይ ኮይኑ፣ ዓመታዊ ልዕሊ 1 ሚልዮን በጻሕቲ የእንግድ። እዚ ፈስቲቫል ዓመታዊ ብምትሕብባር ሚኒስትርታት ጉዳያት ወጻኢ፣ ቱሪዝምን ባህልን ሪፓብሊክ ህንዲ ተወዲቡ ዝካየድ ኮይኑ፣ ብደረጃ ዓለም ዝፍለጣ ጉጅለታት ያታዊ ትሕዝቶአን ዘቕርባሉ መድረኽ እዩ። ኤርትራ ኣብ ለካቲት 2023 ኣብ ዝተኻየደ ተመሳሳሊ ሃገራዊ ፈስቲቫል ባህልን ጥበባትን ህንዲ ተሳቲፋ ምንባራ ዝዝከር እዩ። ዓመት መጸ ኣብ ብሄረ ኩናማ ዝጽንበል ባህላዊ ፈስቲቫል ኮንድራ ምዕቃብ ባህላዊ ውርሻታት ዓቢ ተራ ከም ዘለዎ ተገሊጹ። ወኪል ኤሪና ዮናስ ተኽለን ዝለኣኾ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብ ብሄረ ኩናማ ዓመታዊ ኣብ ምምሕዳር ከባቢ ታውዳ ዝጽንበል ባህላዊ ፈስቲቫል ኩንድራ ኣብ ምዕቃብ ባህላዊ ውርሻታትን ምድልዳል ስኒትን ምክብባርን ዓቢ ተራ ከም ዘለዎ ኣብ መዛዘሚ ናይቲ ካብ 7 ክሳብ 9 ለካቲት ዝተኻየደ ጽምብል ተገሊጹ። ኣመሓዳሪ እቲ ምምሕዳር ከባቢ መሓመድ ዓጂብ ኣብ ዝሃቦ መግለጺ፣ ነዊሕ ዓመታት ዘቑጸረ ጽምብል ኩንድራ ንኹሎም ፍጡራት ወቕቲ ሰላም፣ ጥዕናን ብርኩት ምህርትን ክገብረሎም ሰናይ ምንዮት ዝግለጽሉ፣ ብርሰት ኣግራብን እንስሳ ዘገዳምን ንምግታእ ማዕቀብ ዝውሰነሉ፣ ከምኡ እውን ምስ ክብርታት ሕብረተሰብ ዘይከዱ ተግባራት ዝኽልክል ብይናት ዝሓልፈሉ መግለጺ ሰናይ ዕድል ምዃኑ ኣረዲኡ። ኣቦ ወንበር ያታዊ ባህሊ ኣብ ንኡስ ዞባ ጎኘ ኣቶ ዓብዱልዋሃብ ሱሌማን ብወገኑ፣ ዓመት መጸ ከም መሰጋገሪ ዓመት ዝቑጸር ኩንድራ፣ ካብ 15 ክሳብ 18 ዓመት ዝዕድሚኦም ኮተቴታት ዝሳተፍሉ መግለጺ ብጽሕና እውን ከም ዝኾነ ብምጥቃስ፣ ናይ መርዓ ቆጸራታትን ካልኦት ወግዕታትን ድሕሪ እቲ ጽምብል ከም ዘካይዱ ኣብሪሁ። ኣብቲ ንኡስ ዞባ ዘይተበርበረ ሃብታም ባህልታትን ወግዕታትን ከም ዘሎ ዝሓበረ ኣካያዲ ስራሕ ሓውሲ ከተማ ጎኘ ኣቶ የማነ መሓሪ ብወገኑ፣ ምስ ኩለን መሻርኽቲ ኣካላት ተወሃሂድካ ግቡእ መጽናዕትን ስነዳን ብምክያድ ንምዕቃቡን ናብ ወለዶታት ንምትሕልላፉን ኩሉ ኣካል ሕብረተሰብ እጃሙ ከበርክት ተማሕጺኑ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ብወጊድኡ፣ ጽምብል ኩንድራ ምስ ምእታው ሓድሽ ዓመት ብሓድሽ መንፈስን ራእን ዝጽምበል ሓደ ካብ ዓበይቲ ያታዊ በዓላት ብሄረ ኩናማ ከም ዝኾነ ብምጥቃስ፣ ንተራን ኣበርክቶን ዓበይቲ ዓድን ኣነባበርትን መጒሱ። ነበርቲ ኣብ መወዳእታ ቀጻልነት ኩንድራ ክወሓስ ብዕቱብ ክስራሕ ተላብዮም። ምምሕዳር ከባቢ ታውዳ ሓንቲ ካብ 12 ምምሕዳራት ከባቢ ንኡስ ዞባ ጎኘ ኮይና፣ ካብ ባረንቱ ንሸነኽ ምዕራብ 15 ኪሎ ሜተር፣ ካብ ሓውሲ ከተማ ጎኘ ድማ ንሸነኽ ደቡባዊ ምብራቕ 15 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ገልዓሎ ኣብ 2024 ክራማት ባሕርን ከበሳን ህጡር ስለ ዝነበረ፣ እንስሳ ዘገዳም ኣብ ጽቡቕ ኩነታት ከም ዝርከባ ሓላፊ በዓል መዚ ኣግራብን እንስሳ ዘገዳምን ኣቶ መሓመድ ኣሕመድ ሓቢሩ። ክራማት ባሕሪ ደንጉዩ እኳ ተጀመረ፣ ድሒሩ ብዝተረኽበ እኹል ዝናብ ግና ዝበዝሐ ከባቢታት ናብ ሓምላይ ተቐይሩ ከም ዘሎ ዝገለጸ ኣቶ መሓመድ፣ ከም ውጽኢቱ ከም ሰገን፣ ኢራብ፣ ኣድጊ በረኻ፣ ዕንሹ፣ ዓንዶሊን ካልኦት እንስሳታት ዘገዳምን ኣዕዋፍን ብብዝሒ ይረኣዩ ከም ዘለዉ ኣብሪሁ። መበቆላውያን ኣግራብ እውን ኣብ ጽቡቕ ኩነታት እኳ እንተሃለዉ፣ ኣብ ገለ ከባቢታት ሓሓሊፉ ብርሰት ከም ዝረአ ዝጠቐሰ ኣቶ መሓመድ፣ ዘይሕጋዊ ንጥፈታት ምፍሓም ከካይዱ ዝተረኽቡ ሕጋዊ ስጉምቲ ከም እተወስደሎም ገሊጹ። ኣቶ መሓመድ ኣሕመድ ኣብ መወዳእታ፣ ህዝቢ እቲ ከባቢ ኣብ ኣገዳስነት ዕቃበ ኣግራብን እንስሳ ዘገዳምን እወታዊ ርድኢት ስለ ዘለዎ፣ ንቑሕ ኣበርክትኡ ከዕዝዝ ኣዘኻኺሩ። ቤት ጽሕፈት ሕርሻ ኣብ ንኡስ ዞባ ባረንቱ እቶትን እቶታውነትን ኣልማዕቲ ጀራዲን ንምዕባይ ዝዓለመ ኣብ ምብዛሕ ዘርኢ ድንሽ ዘተኮረ ስልጠና ብ7 ለካቲት ወዲቡ። እቲ ስልጠና ኣብ ኣገባብ ምርባሕ ዘርኢ ድንሽ ከምኡውን ልምዓት ድንሽን ብልጫታቱን ዘተኮረ ምንባሩ ዝሓበረ ሓላፊ እቲ ቤት ጽሕፈት ኣቶ ሙሴ ባህታ፣ ነቲ መደብ ንምስማር ሎሚ ዓመት 50 ኩንታል ዘርኢ ድንሽ ንሓረስቶት ከም እተዓደለ ገሊጹ። ብዝተገብረ ምርምራዊ ስርሓት ዘርኢ ድንሽ ካብ ወርሒ ሕዳር ክሳብ መፋርቕ ወርሒ ለካቲት ኣብ ቆላታት ብጽቡቕ ክፈሪ ከም ዝኽእል ጠቒሱ ድማ፣ ኣልማዕቲ ብስፍሓት ከተኣታትውዎ ተላብዩ። ነቲ ስልጠና ዝሃቡ ላዕለዎት ክኢላታት ልምዓት ኣሕምልትን ፍረታትን ብወገኖም፣ ኣልማዕቲ ጀራዲን ኣብ ከባቢኦም ንዘሎ ጸጋታት ማይን መሬትን ብግቡእ ተጠቒሞም፣ ርቡሕ ምህርቲ ንምርካብን ዘርኢ ድንሽ ንምትእትታው ብዛዕባ ክኽተልዎ ዝግባእ ሜላታት ሰፊሕ መብርሂ ድሕሪ ምሃብ፣ ሓረስቶት ብሚኒስትሪ ሕርሻ ዝተጸንዑ ምሩጻት ዓሌታትን ወለዶታትን ብምትእትታው፣ ኣብ ምህርቶም ዓይነታዊ ለውጢ ከምጽኡ ኣተሓሳሲቦም። ምርባሕ ዘርኢ ድንሽ ኣብቲ ዞባ ኣብ 2015 ከም እተኣታተወ ዝሓበረ ሓላፊ ልምዓት ቡቕሊ ኣብ ዞባ ጋሽ ባርካ ኣቶ ጎይትኦም ሃይለሚካኤል ብወገኑ፣ ካብ ማእከላይ ቤት ጽሕፈት 200 ኩንታል ዘርኢ ድንሽ ከም እተላእከን ንምስፍሑ ብክኢላታት ዝተደገፈ ቀጻሊ ጎስጓሳትን ኣስተምህሮን ይወሃብ ከም ዘሎ ኣረዲኡ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምሎሶም ብወገኑ፣ ምህርቲ ድንሽ ንምዕባይ ሚኒስትሪ ሕርሻ ምስ ኩነታት ዝናብን ክሊማን ዝሳነ ብምርምር ድሕሪ ምልላይ፣ ብዝሰፍሐ ንምዝውታሩ ዕቱብ ስጉምትታት ይውሰድ ከም ዘሎ ኣረጋጊጹ። ሰልጠንቲ ኣብ መወዳእታ ብሚኒስትሪ ሕርሻ ንዝወሃቦም ኣስተምህሮታትን ንዝግበረሎም ምትብባዕን ድሕሪ ምምስጋን፣ ልምዓት ድንሽ ንምትእትታው ኣበርቲዖም ከም ዝሰርሑ ኣረጋጊጾም። ኣብ ዞባ ዓንሰባ ቀጻሊ ዝካየድ ጎስጓሳትን ኣስተምህሮታትን ኣብ ምግታእ ገበናትን በደላትን ዝምስገን ገስጋስ የመዝግብ ከም ዘሎ ተገሊጹ። ወኪል ኤሪና ሰመረ እዮብ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ንቕሓት ሕብረተሰብ ንምብራኽ ዝካየድ ጎስጓሳት ኣብ ምግታእ ገበናትን በደላትን እወታዊ ኣበርክቶ ይገብር ከም ዘሎ ኣዛዚ ፖሊስ ዞባ ዓንሰባ ብ8ን 9ን ለካቲት ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝን ነበርቲ ዒላ በርዕድን ኣብ ዝገበሮ ኣስተምህሮ ገሊጹ። ኮሎኔል ልብሱ ተስፋሚካኤል ኣብ ዝሃቦ መግለጺ፣ መንእሰያትን ተምሃሮን ብሩህ መጻኢኦም ንምውሓስ ንነፍሶም ካብ ገበናት ርሒቖም ንካልኦት ኣብ ምእላይን ድሕነትን ሰላምን ከባቢኦም ኣብ ምውሓስን ኣበርክቶኦም ከዕዝዙ ተላብዩ። ን2024 ምስ 2023 ብምንጽጻር፣ ንትራፊካዊ ሓደጋታትን ንሱ ዘውርዶ ሃስያን፣ ተራን ኣበርክቶን መንእሰያት ኣብ ምህንጸት ሃገር፣ ከምኡውን ኣብ ካልእ ዛዕባታት ዘተኮረ ሰፊሕ መግለጺ ዝሃበ ኮሎኔል ልብሱ፣ ተራ ህዝቢ ብሓፈሻ ናይ መንእሰያት ድማ ብቐንዱ ወሳኒ ከም ዝኾነ ኣፍሊጡ። ሓላፊ መርመራ ገበን ሜጀር ተስፉ ተስፋሁነይ ብወገኑ፣ ኣብ 2024 ብደረጃ ዞባ ብዘጋጠመ 298 ሓደጋታት ተሽከርከርቲ ህይወት 11 ዜጋታት ክሓልፍ ከሎ፣ 63 ከቢድ፣ 149 ድማ ፎኪስ ኣካላዊ ጉድኣት ከም ዝወረዶም፣ ከምኡውን ልዕሊ 5 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዘጋጠመ ኣነጺሩ። ሜጀር ተስፉ ኣስዒቡ፣ ኣብ ጥሕሰት ሕጊ ተራፊክ ናይ 4.2 ሚእታዊት ወሰኽ ክምዝገብ ከሎ፣ መጠን ሓደጋ ተሽከርከርቲ ድማ ብ9.7 ሚእታዊት ከም ዝጎደለ ኣብሪሁ። ተሳተፍቲ ብወገኖም፣ ንኣገዳስነት ናይቲ ትምህርታዊ ኣስተምህሮታት ብምጥቃስ፣ ተሳትፎኦምን ኣበርክቶኦምን ከም ዘዕዝዙ ቃል ኣትዮም። ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን ተኣላይ ስንኩል ዝነበረ ገዲም ተጋዳላይ መሓሪ መሰል ገብረማርያም፣ ብ9 ለካቲት ኣብ መበል 63 ዓመት ዕድሚኡ ብሕማም ተሰዊኡ። ኣብ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ መሓሪ መሰል፣ ኣብ ተዋጋኢ ሰራዊት ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ መሓሪ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ብ10 ለካቲት ፍርቂ መዓልቲ ኣብ መካነ መቓብር ሓርበኛታት መንደፈራ ተፈጺሙ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ብመስዋእቲ ገዲም ኣባሉ ተጋዳላይ መሓሪ መሰል ገብረማርያም ዝተሰምዖ መሪር ሓዘን እናገለጸ ንስድራ ቤቱን መቓልስቱን ጽንዓት ይምነ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ዝተበጽሐ ስምምዕ ምቁራጽ ተኹሲ ክኹለፍ ከም ዝኽእል ይእመት ኣሎ። እዚ ዝተሓበረ፣ እስራኤል ነቲ ስምምዕ ከም ዝጠሓሰቶ ዝኸሰሰ ምንቅስቓስ ሓማስ፣ መስርሕ ምልቃቕ ጅሆታት ንዘይተወሰነ ግዜ ከም ዝውንዝፎ ድሕሪ ምግላጹ እዩ። ነቲ ክሲ ኣሉታዊ ምላሽ ዝሃበትሉ እስራኤል፣ ኣብ ልዕሊ እቲ ምንቅስቓስ ሓድሽ ወተሃደራዊ ስጉምቲ ክትወስድ ከም እትኽእል ኣጠንቂቓ ኣላ። ኣሜሪካ ብወገና፣ ተሪፎም ዘለዉ እስራኤላውያን ጅሆታት ምስ ዘይልቀቑ፣ ነቲ ስምምዕ ጠቕሊሉ ክስረዝ ምዃኑ ኣሚታ። መስርሕ ምልውዋጥ እሱራት ጅሆታት ዝመጽእ 15 ለካቲት ክቕጽል መደብ እኳ እንተሎ፣ ብመሰረት መግለጺ ሓማስ ግና እቲ ውጥን ክትግበር ከም ዘይክእል ተፈሊጡ ኣሎ። ካብ 19 ጥሪ ጀሚሩ ክካየድ ብዝጸንሐ መስርሕ፣ 16 እስራኤላውያን፣ ሓሙሽተ ታይላንዳውያን፣ 566 ፍልስጤማውያን ጅሆታትን እሱራትን ተለቒቖም ኣለዉ። እቲ መስርሕ ክሳብ ዝዛዘም ብጠቕላላ 1900 ፍልስጤማውያንን 33 እስራኤላውያንን ጅሆታት ክልቀቑ ኣብ ስምምዕ ተበጺሑ ነይሩ። ብጂኦፖለቲካዊ ጉዳያት ተፈሓፊሐን ዘለዋ ኣሜሪካን ሩስያን ኣብ ህንዲ ብዝካየድ ዘሎ ምርኢት ነፈርቲ F-35 ከምኡውን Su-57 ዝዓይነተን ናይ ሓምሻይ ወለዶ ነፈርቲ ኲናት የሳትፋ ኣለዋ። ክልቲኤን ሃገራት ኣብ ከምዚ ዓይነት ኣጋጣሚ ነተን ነፈርቲ ንምርኢት ከቕርባ ንፈለማ እዋን ምዃኑ እዮም ጸብጸባት ዘረድኡ። Su-57 ከምኡውን F-35 ዕላመአን ናይ ምውቃዕ ልዑል ብቕዓት ኣብ ርእሲ ምህላወን ብራዳር ክኽሸፋ ዘሎ ተኽእሎ ትሑት ምዃኑ ወተሃደራውያን ክኢላታት ይጠቕሱ። ድሕሪ ምውላዕ ኲናት ዩክሬን ኣብ ቀጥታዊ ረጽሚ ከይኣትዋ ዘስግኣ ኣሜሪካን ሩስያን ኣብ ውድድር ምምዕባል ኣጽዋር ተጸሚደን ምህላወን ይጥቀስ። ንምፍራይ ኣጽዋር ዝምልከት ኣብ መንጎአን ዝተበጽሐ ስምምዓት ብምፍራሱ ኣብቲ ዓውዲ ገዚፍ ባጀት ሰሊዐን ይንቀሳቐሳ ምህላወን ድማ ይግለጽ። ኣሜሪካን ሩስያን ኣብ 1987 ዝኸተምኦ መስርሕ ምፍራይ ናይ ማእከላይ ርሕቀት ሚሳይል ዝገትእ ስምምዕ ኣብ ዝሓለፈ ቀረባ ዓመታት ከም ዝሰረዝኦ ዝዝከር እዩ። እቲ ሚሳይል ካብ 500 ኪሎ ሜተር ክሳብ 5500 ኪሎ ሜተር ዝውንጨፍ እዩ። ኢራንን ቱርከመኒስታንን ቁጠባዊ ዝምድነአን ንምድንፋዕ ዝሕግዝ ብርክት ዝበለ ስምምዓት ከቲመን። መራሕቲ ክልቲኤን ሃገራት ሎሚ 11 ለካቲት ኣብ ዘካየድዎ ናይ ቴሌፎን ዝርርብ፣ ሃገራቶም ኣብ ምምዕባል ጸዓት፣ ንግዲ፣ ወፍርን ጸጥታን ከም ዝተሓጋገዛ እዮም ኣፍሊጦም። ክልቲኦም መራሕቲ ብፍላይ ኣብ መዳያት ነዳድን ኤሌክትሪክሲቲን ዝጸንሐ ምትሕግጋዝ ክሰፍሕ ምዃኑ ኣረዲኦም። ብዘይካዚ፣ ኢራንን ቱርከመኒስታንን ኣብ ምውሓስ ዞባዊ ጸጥታ ብሓባር ከም ዝሰርሓ ኣብቲ ርክብ ኣነጺረን። ከም ኣካል እቲ ስምምዕ ጸጥታ ዘዳውበን ስትራቴጂካዊ ባሕሪ ካስፒያን ንምሕላው ብዕቱብ ከም ዝሰርሓ ገሊጸን ኣለዋ። ኣሜሪካን ደቡብ ኮርያን ትማሊ 10 ለካቲት ብቐጥታዊ ተኹሲ ዝተሰነየ ሓበራዊ ወተሃደራዊ ልምምድ ሓይሊ ኣየርን ምድርን ከካይዳ ጀሚረን። እዚ ልምምድ እዚ ምስ ሰሜን ኮርያ ኣብ ዘዳውብ ካብ ወተሃደራዊ ህላወ ናጻ ኣብ ዝኾነ ዞባ እዩ ዝካየድ ዘሎ። ኣብዚ ኣካል ናይቲ ሰራዊት ክልቲኤን ሃገራት ብ4 ለካቲት ዝጀመርዎ ንሰለስተ ሰሙን ዝቕጽልን ወተሃደራዊ ልምምድ ምዃኑ ዝተገልጸ ልምምድ ኣስታት 2000 ሰራዊትን ልዕሊ 150 ዘመናዊ ወተሃደራዊ ኣጽዋርን ዘሳተፈ ከም ዝኾነ ተሓቢሩ። ሚኒስትሪ ምክልኻል ደቡብ ኮርያ ኣብ ዘውጽኦ መግለጺ፣ እቲ ልምምድ ኣብ መንጎ ሰራዊት ደቡብ ኮርያን ኣሜሪካን ሓበራዊ ስርሒታት ናይ ምክያድ ዓቕሚ ንምሕያል ዝዓለመ ከም ዝኾነ ገሊጹ። እዚ ከምዚ ኢሉ እንከሎ፣ ኣሜሪካ ኒክለሳዊ ሳብማሪን ናብ ደቡብ ኮርያ ምልኣኻ ጸጥታዊ ስግኣት ዝፈጥር ከም ዝኾነ ሰሜን ኮርያ ሎሚ 11 ለካቲት ኣብ ዘውጽኣቶ መግለጺ ብምኽሳስ፣ ሰራዊታ ኣድላይ ስጉምቲ ንምውሳድ ድልው ከም ዘሎ ሓቢራ። ኣሜሪካ ተካይዶ ዘላ ተኹታኺ ወተሃደራዊ ንጥፈታት ንቅልውላው ሓውሲ ደሴት ኮርያ ናብ ቅሉዕ ግጭት ዝወስድ ምዃኑ ኣፈኛ ሚኒስትሪ ምክልኻል ሰሜን ኮርያ ኣጠንቂቑ ኣሎ። ሰሜን ኮርያ ንወተሃደራዊ ህላወ ኣሜሪካ ኣብ ሓውሲ ደሴት ኮርያ ከምኡውን ሰራዊት ኣሜሪካን ደቡብ ኮርያን ዘካየድዎ ሓባራዊ ወተሃደራዊ ልምምድ ብተደጋጋሚ ክትቃወሞ ከም ዝጸንሐት ጸብጻባት ይሕብሩ። ፕሬዚደንት ኢራን መስዑድ ፔዘሽኪያን ኣሜሪካ ኣብ ልዕሊ ሃገሩ ከቢድ ጸቕጢ ክትገብር ትፍትን ከም ዘላ ወቒሶም። እቲ ፕሬዚደንት ነዚ ዝገለጸ ብምኽንያት መበል 46 ዓመት ዝኽሪ ዓወት ሓለዋ ሰውራ ኢራን ኣብ ከተማ ጣህራን ኣብ ዘስምዖ መደረ እዩ። ፕሬዚደንት ፔዘሽኪያን ኢራን ዞባዊ ዘይምርግጋእ ትፈጥር ከም ዘላ ፕሬዚደንት ኣሜሪካ ዶናልድ ትራምፕ ንዝሃቦ መግለጺ ብምንጻግ፣ በንጻሩ ብደገፍ ኣሜሪካ ፍልስጤን፣ ሊባኖስ፣ ሶርያ፣ ኢራንን ካልኦት ሃገራትን ንሰላማዊ ህዝቢ ትድብድብ ዘላ እስራኤል ከም ዝኾነት ሓቢሮም። ኢራን ንኹሉ ብጸላእቲ ዝተፋሕሰ ውዲታት ንምፍሻል ከም እትጽዕር ፕሬዚደንት ፔዘሽኪያን ብተወሳኺ ኣነጺሮም። ኣብቲ ጽምብል ዝሳተፉ ሓያሎ ኢራናውያን እገዳ ኣሜሪካ ንሃገሮም ሓድሽ ስግኣት ከም ዘይኮነ ብምሕባር፣ ኢራን ጽልዋ እገዳታት ኣወጊዳ ብናይ ገዛእ ርእሳ ዓቕሚ ኣብ ምዕባለ ክትበጽሕ ከም እትኽእል ናይ ዝሓለፉ 46 ዓመታት ታሪኽ ዘረጋግጾ ከም ዝኾነ ኣነጺሮም። ምምሕዳር ፕሬዚደንት ዶናልድ ትራምፕ ኣብ ዝሓለፈ ቀረባ መዓልታት ኣብ ልዕሊ ኢንዱስትሪ ነዳዲ ኢራን ሓድሽ እገዳ ድሕሪ ምጽዳቑ፣ እታ ሃገር ምስ ኣሜሪካ ዲፕሎማስያዊ ዝርርብ ከም ዘይተካይድ ምግላጻ ዝዝከር እዩ። ኣብ ጓቲማላ ሎሚ 11 ለካቲት ህዝቢ እተመላልስ ኣውቶቡስ ብምጽዳፋ ብውሕዱ 51 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። እታ ልዕሊ 70 ሰባት ኣሳፊራ ትጓዓዝ ዝነበረት ኣውቶቡስ 20 ሜትሮ ካብ ዝቑመቱ ድልድል ብምጽዳፋ እያ ነቲ ሓደጋ ተቓሊዓ። ኣሃዱታት ሲቪላዊ ድሕነት ሃገር ግዳያት ናይ ምድሓንን ስርሒት የካይዱ ከም ዘለዉ ተፈሊጡ ኣሎ። ዛጊት ጠንቂ ናይቲ ሓደጋ ንምፍላጥ መርመራ ይካየድ ከም ዘሎ ተገሊጹ ኣሎ። ፕሬዚደንት በርናርዶ ኣረቫሎ በቲ ሓደጋ ዝተሰምዖ መሪር ሓዘን ብምግላጽ ናይ ሰለስተ መዓልታት ሃገራዊ ሓዘን ኣዊጁ ኣሎ። ዜናታት ንምዝዛም ኣርእስተ ዜና ክደግመልኩም። ኤርትራ ኣብ መበል 38 ሃገራዊ ፈስቲቫል ባህልን ጥበባትን ህንዲ ትሳተፍ ኣላ። ባህላዊ ፈስቲቫል ኩንድራ ምዕቃብ ባህላዊ ውርሻታት ዓቢ ተራ ከም ዘለዎ ተገሊጹ። ኣብ ንኡስ ዞባ ገልዓሎ እንስሳ ዘገዳም ኣብ ጽቡቕ ኩነታት ከም ዝርከባ ተሓቢሩ። ኣብ መንጎ እስራኤልን ሓማስን ዝተበጽሐ ስምምዕ ምቁራጽ ተኹሲ ክኹለፍ ከም ዝኽእል ይእመት ኣሎ። ኣሜሪካን ሩስያን ናይ ሓምሻይ ወለዶ ነፈርቲ ኲናት ኣብ ምርኢት የሳትፋ ኣለዋ። ኢራንን ቱርክሜኒስታንን ቁጠባዊ ዝምድነአን ንምድንፋዕ ዝሕግዝ ስምምዓት ከቲመን። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገነይ። ብሩኽ ምሸት።